ቻክሌት መቸም ዘይፈቱ ሰብ ኣሎ ኢለ ኣይግምትን። ዓበይቲ፣ ንኣሽቱ፣ ቆልዑት ኩላህና ንፈትዎ ዓይነት ዲዘርት እዩ። ኣብዚኣ ኸዓ ኩላህና ንሰማማዕ ኢና። ናይ ሎማዓንቲ እምበኣረይ ብቕልል ዝበለ መንገዲ ብሽኮቲ ንዒድ ዝኸውን ብቻክሌት ጌርና ኣብ ገዛ ክንሰርሕ ኢና። ክሳብ መጨረሽታ ምሳይ ጽንሑ። ነዚ ቪድዮ እዚ ሓደሽቲ ሰባት ሳብስክራይበር ዘይገበርኩም ትርእይዎ ተለኹም ሳብስክራይብ ብምግባር ፋሚሊ ናይዚ ቻነል እዚ ክትኮኑ ይዕድመኩም። ሰላምታ ኣይረሳዕኩን። ኩላኻትኩም ከመይ ቀኒኹም? ጽቡቕ ቀኒኹም ለይ ክትኮኑ ተስፋ እንዳገበርኩ ኣነ እውን ጽቡቕ ኣለኹ እብለኩም። ቀጺልና ናብ ናይ ሎማዓንቲ መደብና ክንኣቱ ኢና። ነዚ ንምስራሕ ደልየና መጀመርታ ብሽኮቲ እዩ ክኸውን። ብሽኮቲ ናይ ሻሂ ማለት እዩ። እቲ ሓንቲ ጎማ 33 ሓባ ትሕዝ። ንዓኣ ኣብ ናይ ፉድ ፕሮሰሰር ጥሒነ ኣለኹ። እቲ ብሽኮቲ ነዚ እዩ ዝመስል ርቕቕ ኢሉ። ቀጺልና ኣልመንድ ከድልየና እዩ። ክልተ ኩባያ ኣልመንድ ተጠቂመ ኣለኹ። ንዑ እውን ኣብ ፉድ ፕሮሰሰር እየ ጥሒነዮ። ንኽልቲኡ ዕርዩ ክሳብ ዝደክም ኣይጠሓንኩን፣ ቁሩብ ፍርይ ዝበለ ገይረ እየ ጥሒነዮ። ሳልሳይ ነገር ደልየና ኮንደንስ ሚልክ እዩ ክኸውን። ቀጺልና ነቲ ብሽኮትን ነቲ ኣልመንድን ብሓንሳብ ሓዋዊስና በቲ ኮንደንስ ሚልክ እንዳገበርና ማለት እዩ ክንለውሶ ኢና። መጀመርታ ግን ማንካ ጌርና ነቲ ብሽኮትን ነቲ ኣልመንድን ክንሓዋውሶ ኢና። ኣጸቢቕና ክንሓዋውሶ ኣለና ናብ ኩሉ ክኸይድ መታነይ። ቀጺልና ድማ ነቲ ኮንደንስ ሚልክ ከዓ ከፊትና ማለት እዩ። ኣብ ገዛ እውን ክንገብሮ ንኽእል ኢና። ቅድሚ ሕጂ ዝገበርኮ ኣሎ፣ ናብ ዲስክሪፕሽን ባክስ ክገድፈልኩም እየ። ኣብ 2 ደቂቕ ደይመልእ ክንገብሮ ንኽእል ኢና ኣብ ገዛ። ኣነ ግን ኣብ ገዛ ስለ ዝነበረኒ እየ ብኡ ተጠቂመ። ከምዚ ጌርና ድማኒ በቲ ኮንደንስ ሚልክ እንዳለወስናዮ ክንከይድ ኢና። ልክዕ ከም ትደድልዮ ማለት እዩ። ኣብዚ ከባቢ ነዛ ታኒካ ስርብዕ ጎደል ተጠቂመ ኣለኹ። ጽቡቕ ጌርና ድማ በቲ ኮንደንስ ሚልክ ኣብ ኩሉ ከም ዝበጽሕ ማለት እዩ፣ ከም ዝተሓሓዘልና ጌርና ክንለውሶ ኢና። ለዊስና ምስ ወዳእና ድማ ከምዚ ጌርና ኣብ ኢድና ክንፍትኖ ኢና። እንተ ደኣ ኣኺሉ ከምዚ ክንገብሮ ከለና፣ እክብ እክብ ከነብሎ ከለና ነንሕድሕዱ ክተሓሓዝ ኣለዎ፣ ክብተነና የብሉን። ምስ ተኣከበ ድማ ኣኺሉ ኣሎ ማለት እዩ። ቀጺልና ናይ ፎርኖ ባዴላ ንእስ ዝበለ ኣምጺና ፓርችመንት ፔፐር ክንገብረሉ ኢና። እቲ ባዴላ ንገብሮ ጎኑ ንእስ ዝበለ ተኾነ ተመራጺ ማለት እዩ። ኣብ ሸሓን እውን ክንገብሮ ንኽእል ኢና፣ ግን ሰጥ ክብለልና ተደሊና ኣብ ከምዚ ተገበርናዮ ዝበለጸ ማለት እዩ። ነቲ ፓርችመንት ፔፐር ኣንጺፍና ድማ ነቲ ባዴላና ኣብኡ ክንገብሮ ኢና። ነቲ ደለወስናዮ ናይቲ ሸሓኒ ቅርጺ ክሕዘልና መታን ብኢድና እንዳጸቐጥና ኣብ ኩሉ ከም ዝበጽሕ ማለት እዩ። ብኢድና እንዳጸቐጥና ማዕረ ዓቐን ከም ዘለዎ፣ ገሊኡ ላዕሊ ገሊኡ ታሕቲ ከይኮነና መታን ከምዚ እንዳገበርና ከምዚ ብዚ ቪድዮ ዘሎ ማለት እዩ። ቀጺልና እውን ብትሕቲኡ ለማጽ ኩባያ ተለና ብኡ እንዳገበርና ማዕረ ከም ዘሎ ከነረጋግጽ ኣለና። እንዳደፋእና እንዳደፋእና ንታሕቲ ማለት እዩ። ከምዚ ጌርና ክነስተኻኽሎ ኢና። ከምኡ ጌርና ምስ ኣስተኻኸልናዮ ድማ ነቲ ጎኒ ኣብቲ ጫፍ ጫፉ ሓፍ ሓፍ ስለ ዝብል ከምዚ ጌርና በቲ ፓርችመንት ፔፐር ድፍእ ድፍእ ከነብሎ ኢና። ቀጺልና ኣብ ፍሪጅ ን10 ክሳብ 15 ደቂቕ ከነእትዎ ኢና። እሱ እንዳዝሓለ ከሎ ድማ ንሕና ቻክሌት ኣምጺና፣ እዚ ተጠቂመሉ ዘለኹ 95% ኮይኑ 80 ግራም እያ ትኸውን ደላ እዚኣ። ንስኻትኩም ከምቲ ትፈትውዎ ዓይነት ማለት እዩ ክትጥቀሙ ትኽእሉ ኢኹም። 100 ድዩ ወላ ጎደሎ 72፣ 50 ከም ዝደለኹሞ ማለት እዩ። እቲ ሽኮር ከም ትስኹም ትፈትውዎ። ቀፂልና ሓደ ኩባያ ሰሚ ስዊት ቻክሌት ተጠቂመ ኣለኹ። እዚ ቻክሌት ቺፕስ ማለት እዩ። ንዕኡ ኣብ ናይ ማይ ሃፋ ከነምክኾ ኢና። ምስ መኸኸ ድማኒ ከምዚ ይኸውን ማለት እዩ። ከነምክኾ ከለና እቲ ሃፋ ናብኡ ተመሊሱ ከይኣትወና ነቲ ቻክሌትና ከየበላሽወልና ምስ ፈልሐ እቲ ማይ ቀልጢፍና ከነትሕቶ ኣለና። ምስ ኣትሒትና ኢና ነቲ ቻክሌት ኣብ ልዕሊኡ ንገብሮ ማለት እዩ። ቀፂልና ከምዚ ጌርና ነቲ ኣዳሊናዮ ዝነበርና ቀዲምና ነቲ ናይ ብሽኮትን ኣልመንድን ካብ ፍርጅ ኣውፂና ካብቲ ቻክሌት ደምከኽናዮ ኣብ ልዕሊኡ ክንገብረሉ ኢና። ከምዚ ጌርና ድማ ኣብ ኩሉ ክንዝርግሖ ኢና እቲ ቻክሌትና። ኣብዚ ኣነ ቁሩብ ኣርቅቕ ኣቢለ እየ ገይረዮ እቲ ቻክሌት። እስኻትኩም እንተ ደኣ ርጉድ ዝበለ ደሊኹም ዝያዳ ቻክሌት ትጥቀሙ ማለት እዩ። ከምዚ ጌርና ኣብ ኩሉ ምስ ዘርጋሕናዮ ድማኒ ተመሊስና ኣብ ፍርጅ ከነእትዎ ኢና። ካብ 10 ክሳብ 15 ደቂቕ ክወስደሉ እዩ። ከምዚ ኢሉ ካብ ፍርጅ ተተሓሒዙ ምስ ኣውፀናዮ ድማኒ ኣብ ልዕሊኡ ፓርችመንት ፔፐር ጌርና ነቲ ኣዳሊናዮ ዝፀናሕና ማለት እዩ ክንግልብጦ ኢና። መገልበጢና ምኽንያት እቲ ብላዕሊ እውን ክንለኽዮ ስለ ዝደለና ብላዕልን ብታሕትን ቻክሌት ክንገብር ስለ ዝደለና እዩ። ከምዚ ጌርና ድማኒ ከም ብሓድሽ ክንለኽዮ ኢና ማለት እዩ። እታ ናይ መጀመርታ ቻክሌት ጌርናያ ዘለና ሕጂ ብታሕቲ ኮይና ኣላ። ቀፂልና ከምዚ ጌርና እቲ ተሪፍና ዘሎ ቻክሌት ኣብ ልዕሊኡ ክንገብሮ ኢና። ከምቲ ኣብ መጀመርታ ድበልኩኹም እንተ ደኣ ርጉድ ዝበለ ቻክሌት ትፈትዉ ኮንኩም ክትውስኽሉ ትኽእሉ ኢኹም። እንተ ደኣ ረቕቕ ዝበለ ኮይኑ ከዓኒ ከምዚ ኣነ ኣብዚ ገይረዮ ዘለኹ ማለት እዩ። ረቕቕ ዝበለ ቻክሌት እየ ገይረሉ። ኣይ ዕሩይ ከም ዝበዝሕ ዘይኮነ፣ ረቕቕ ዝበለ እየ ገይረሉ። ከምዚ ገይረ ኣብ ኩሉ ምስ ለኸናዮ ድማኒ እዚ ንፎርማ ድኸውን ጻዕዳ ቻክሌት ኣምኪኸ ኣብ ጎማ ጌርና፣ ከምዚ ንሪኦ ዘለና ሽራጥ ሽራጥ ክንገብረሉ ኢና ንቁመት ማለት እዩ። ወይ ከም ዝደለናዮ እዚ ንፎርማ እዩ ዝኸውን ዘሎ። ከም ምርጫና ኣብኡ ከሎ እንተ ደኣ ደሊና እውን ኣብኡ ከሎ ክንገድፎ ንኽእል ኢና። ከምዚ ጌርና ምስ ሽራጥ ሽራጥ ምስ ገበርናሉ ብመሳሳቕ ናይ ስኒ ንእሽተይ ዕንጨይቲ ኣምፂና መጀመርታ ናብ ሓደ ወገን ንታሕቲ ክንስሕቦ ኢና ንኩሉ እቲ ቻክሌት ማለት እዩ። ከምዚ ዓይነት ፎርማ ድማ ክህበና እዩ። ኣብቲ ክንገብር ከለና ኣብቲ ናይ መሳቕሳቕ ስኒ እንተ ደኣ ብዙሕ ቻክሌት ተኣኪቡሎ ብሶፍት ጌርና ከነፅርዮ ኣለና። ቀፂልና ድማ፣ ናብ ሓደ ወገን ምስ ወዳእና እንደገና ነቲ ሸሓነና ገልቢጥና እውን መሊስና ናብቲ ሓደ ወገን ክንገብረሉ ኢና። ከምዚ ፅቡቕ ዲዛይን እዩ ድህበና። ከምዚ ይመስል ድማ ከምዚ ጌርና ምስ ወዳእና ድማ ኣብ ፍርጅ ከነእትዎ ኢና። ተተሓሒዙ ምስ በልናዮ ድማ ካብ ፍርጅ ኣውፂና ሕጂ ክንቆርፅ ክንጅምር ኢና። ካብቲ ባዴላ ናይ ፎርኖ ኣልዒልና ድማኒ ኣብቲ ክንቆርፀሉ ንኽእል ቦታ ነዳልዎ። ቀፂልና ኣብ ቢኬሪ ማይ ውዒ ከነዘጋጁ ኢና። እዚ ነቲ ካራ ክንቆርፅ ከለና እቲ ቻክሌት ብትን ከይብለና መታን ከይሰባበር ነታ ካራና መጀመርታ ኣብቲ ማይ ውዒ ክንኣልካ ኢና። ቀፂልና ብሶፍት ጌርና ወይ ብናይ ክሽነ መወልወሊ ጨርቂ ጌርና ንዕኡ ኣንቂፅና ወልዊልና ነቲ ካራና ቀስ ጌርና ነቲ ቻክሌት ምስቲ ኩኪስ ደሎ ማለት እዩ፣ ምስቲ ብሽኮቲ ጌርናዮ ዘለና ክንቆርፆ ክንጅምር ኢና። ኣብ ማይ ውዒ እንተ ደኣ ኣሊኽናዮ ነቲ ካራና ኣየሸግረናን እዩ፣ ነቲ ቻክሌት ኣይሰብሮን እዩ። ትኽ ዝበለ እዩ ድወፀልና። ሓንቲ ቆሪፅና ምስ ወዳእና ድማ ነታ ካራና ብሶፍት ጌርና ኣፅሪና ቻክሌት ኣብኡ ከይህሉ እሞ ነቲ መሊስና ንቆርፆ ከየባላሽወልና እንዳፅረና ካራና ካብ ሓደ ምቑራፅ ናብቲ ሓደ ምቑራፅ ንኸይድ ማለት እዩ። ከምቲ ድበልኩኹም ኣብታ ቢኬሪ ኣዘጋጂናያ ዘለና ማይ ውዒ እንዳኣለኽና ማለት እዩ። ከምኡ እንዳገበርና ድማኒ ክንቆርፆ ኢና ከምቲ ንሕና ንደልዮ። ኣቕጥን ኣቢልና ድማኒ፣ ቆሪፅና ምስ ወዳእና ከምዚ፣ ቁርብ ንጎኒ ጌርና ከምዚ ኣብዚ ቪድዮ ዘሎ ማለት እዩ። እቲ ቆራርፃ ኣርባዕተ ኣንጎሎ ዘይኮነ ብሓደ ንውሕ ኢሉ ብሓደ ሕፅር ዝበለ ገይረ ኣነ ቆሪፀ ኣለኹ። ንስኻትኩም ኣርባዕተ ኣንጎሎ እውን ክትቆርፅዎ ትኽእሉ ኢኹም። ብከቢብ ነገር ተለኩም እውን ከቢብ ክትቆርፅዎ ትኽእሉ ማለት እዩ። ቆሪፅና ምስ ወዳእና ድማኒ ከምዚ ይመስል መልክዑ። ብጣዕሚ እዩ ደስ ዝብለካ። እዚኣ ብሕልፊ እንተ ደኣ ዒድ ኣርኪብና ወይ ካልእ በዓላት ኣለና ኮይኑ ተሃዊኽና ግዜ ዘይብልና ክንሰርሕ ብሽኮቲ ከምዚ ጌርና ብዝቐሊል መንገዲ ከነዘጋጁ ንኽእል ማለት እዩ። እዚ ብግልባጡ እውን ብጣዕሚ እዩ ደስ ዝብለካ። ብትሕቲኡ ቻክሌት ኣለዎ፣ ብልዕሊኡ ብክልቲኡ ወገን ማለት እዩ። ከምዚ ዓይነት ቅድሚ ሕጂ እውን ሰሪሐ ነይረ። ኣብ ዲስክሪፕሽን ባክስ ክገድፈልኩም እየ፣ ክትርእይዎ ተስፋ ገብር። እምበኣርከስ ናይ ሎማዓንቲ መደበይ እዚኣ እያ ነይራ። ፈቲኹማ ክትኮኑ ተስፋ ገብር። ጠቓሚት ኮይና እንተ ደኣ ረኺብኩማ ድማኒ ሼር፣ ላይክ፣ ኮመንት ኣይትረስዑ ኢኹም። ክሳብ ብኻልእ ቪድዮ ንራኸብ ድማ ንኹላትኩም ኣብ ዘለኹሞ ሰላም ወሰናይ።